መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future. ዘይታው መግለጺ ምንቅሳስ ብሩህ መጻኢ ኤርትራውያን ድሕሩን ቅድምን ህግደፍን ኩነታት ህዝብን ሀገርን ኤርትራን ህዝብ ኤርትራ ኣብ ዝሓለፉ ባዕዳውያን ገዛእቲ ሓይልታት ባህሉን ክብሩን ሓሊፉ ነብር ብዙሕ ተጻብኦታት የጋጥሞ ከምዘይነበረ ናይ ትማል ህያው ምስክር እዩ። ዋነት ግዛእቲ መሬቱን ኣባታዊ ክብሩን ባዕዳውያን ገዛእቲ ሓይልታት ክምንዝዕዎ ድሌትን ሃቅናን እኳ እንተነበሮም ህዝቢ ኤርትራ ግን ግዛእቲ መሬቱን ኣባታዊ ክብሩን ኣብ ትሕቲ ቅፅር እዩ ዝነበረ። ኣብ ገጠር ኣብ ዝተፈላለዩ ከተማታትን ዝነብር ዝነበረ ህዝብና ሓረስታይ ከም ልቡ ሓሪሱ ሸቀላይን ነጋዳይን ድማ ብዓቕሙ ሰሪሑን ነጊድን ዝድረርን ደቁ ሓቂፉን ሓብሒቡን ዘዕብን ከም ዝነበረ ነፍሲ ወከፍ ስድራ ባዕሉ ዝምስክሮ ሓቂ እዩ። መሰል ሰብኣዊ ክብሩን ፍትሕን ሽሕ እኳ ባዕዳውያን ገዛእቱ እናቆጠቡ ዝህብዎ ዝነበሩ እንተነበረ ከም ናይ ዝሎሚ ግን ብስርዓት ህግደፍ ህዝቢ ኤርትራ መንጎ ምፅናትን ዘይምፅናትን ኣይወደቐን። ህዝቢ ኤርትራ ልዕሊ ባዕዳውያን ገዛእቲ ሓይልታት በዚ ብደም ደቁ ዝገበለ ስርዓት ሻዕብያ ናይ ሎሚ ህግደፍ ባህሉን መነቱን ክብሩን ተገፊፉ ኣደዳ ሞትን ስቅያትን ጭቆናን ጥንጠትን ስደትን ከም ዝኾነ ፍታውን ፀላእን ዝፈልጦ ሓቂ እዩ። ባዕዳውያን ገዛእቲ ሓይልታት ንህዝብና ኣባታዊ ክብሩ ደፊሮሞ ዘይፈልጡ ክነሶም ስርዓት ሻዕብያ ናይ ሎሚ ህግደፍ ግን ኣባታዊ ክብሩ ገፊፉ መስሓቅ ዓለም ገይሩ ናብ ዓሰርተታት ክፍለ ዘመን ንድሕሪት መሊስዎ ከም ዝርከብ ኩሉ ዝፈልጦ ሓቂ እዩ። ህዝቢ ኤርትራ ብህዝባ ግንባር ሓድነት ኤርትራ ናይ ሎሚ ህግደፍ ልውላዊ ክብሩን ግዛእቲ መሬቱን ኣብ ዋጋ ዕዳጋ ኣብ መንጎ ከም ሃገር ምቕፃልን ዘይምቕፃልን ዝርከብ ዘሎ እዩ። ምክንያቱ ህዝባ ግንባር ሓድነት ኤርትራ ንሰለስተ ወለዳት ኤርትራ ዘፅነተ ፀረ ሕብረተሰብ ኤርትራን ላዕላውነት ኤርትራን ኣብዚ 6 ዓመት ብግብሪ ዘረጋገፀ ደም ህዝቢ ኤርትራ ሰትዩ ዘይፀግብ ፀላኢ ህዝብን ሃገርን ኤርትራ ከምዝኾነ ብግብሪ ዘረጋግፀሉ ዘሎ ግዜ እዩ። ህዝቢ ኤርትራ በቶም ደቀይ ዝበሎም ግን ከዓ ፀላእቱ መሰሉ ተገፊፉ ማሕበራዊ ፍትሑ ዘረጋግፀሉ ሕጊ እንዳባ ተመንዚዑ ብሽቁረናን ራዕድን እንዳፀነተ ኣብ ምንባር ርከብ ህዝብና ኣብ ዘመደ ባዕዳውያን ገዛእቲ ሓይልታት ኣብ ምፆታ ዘይነብርን ብጉልበቱን ረሃፁን ሓረስታይ ሓሪሱ ዝዕንገል ነጋዳይ ነጊዱ ተማሃራይ ተማሂሩ ዝነብር ዝነበረ ሎሚ ግን ይትረፍ ሓርስታይ ሓርሱ ክዕንገል ነጋዳይ ክነግድ ተማሃራዊን ክምሃር ከም ሕብረተሰብ ምንባር ዝተኸልከለ ህዝቢ ኮይኑ ኣብ ዓለም ኣዝዩ ዘደንግፅ ፍጥረት ኮይኑ ይርከብ። እሞዛ ኣብ ልዕሊ ባዕዳውያን ገዛእቲ ሓይልታት ኣብ ገዛእ ህዝብና ዕንወት ብርሰት ስደት ፅንተት ዘረጋገፀት ደመኛ ህዝብና ሕጂ ተኸሓሒላ ነቲ ነውራም ስነ ምግባራ ክሽፍን ሓተታ ክተብዝሕ ዘላ ንዕቐት ኣብ ልዕሊ ህዝቢ ኤርትራን ሃገር ኤርትራን ከም ዘለዋ ዘረጋግፅ እዩ። ስለዚ ኩሉ ሎሚ ተወሊደሉ እየ ንህዝበይ ዝብል ነዚ ኣፅናቲ ደመኛና ስርዓት ነፍሲ ወከፍ ተዝኽእላፀፀር ክድርቢ ኣውዒድና ንቐርብ። ስርዓታት ሓለፍቲ እዮም፣ ህዝቢ ግን ንዘንቲ ዕለት ነባር እዩ። እቶም ምዚ ደመኛ ፀላእን ህዝቢ ኤርትራን ስቃይ ፅንተት ህዝቢ ኤርትራን ብዘይምስትውዓል ተጨብጭቡ ዘለኹም ዘይወግሐለን ፅባሕ ብገበን ከይተተቱ ሎሚ ታሪክኩም ኣፀብቑ ክንብል ብድጋሜ ፃውዒትና ንቐርብ። መጻኢና ብሩህ እዩ። እዚ ድምፂ ብሩህ መጻኢ እዩ። This is Voice of Bright Future.